أب هيوتخا نحق سلام حقوسن كتركب تدلي ديخا بزح جيزي سلام زركب أبت زي بلنا نجار زي كونس أبتي أتحسس بعناي حقوسن تركم زلوا من هيوت منبر إذا محجز نجرك حموش لنتبتات بفلاي قطر 4 تقبر هذا لك وسانيت نطبيع قدامي أب هلو جيزي منبر أب هلو جيزي منبر حدا كابت من ود سبزل على ناي أمور قسانة حقوسن زهبو عبيت مسترات يوتيو مبزحتو جيزي أمورنا لك كم من قدنيا إيو وي ناب حلفتا ملسي تعس وي دما نام متسايت وروريجنا بزمونات دما نتا أنكو أب إدنا زلا ناي حق هيوت حجي كينبرنا يتحالفنا حلف ستود تاريكيو كن غيرو كن ملسوي كن أرما زي نخل تعاص أو مصحفيو بزعبا زحلفة جيجاتنا وي عد لنا تتعسنا كنبر خلنا نرأسنا أبيت مأسرت تمالنا عطولنا بأنصار دما متأي جنا زي متصفى ويسقاتيو بزحبة صباح كم متقنع المجنا نتلوم كن صرح زقبنا حيلي يقاتللنا حدا طببنيا سب كم زبلو حلف تاريكيو متأي ميستريو لو مجن هيابيو هيوت أبز حج تبهال أصبت ترى يا زلع بحق كان حسبون تدأخوينا هيوت كابز حج زلنا كالت وتأيتي بلان تمال زبهال نجار يلن زخرت رأيو صباح زبهال نجار ونيلن حلم رأيو نحنا كنسرح كنسحق كنفكرن كنمهرن نخل أبز حج زلها مترأيا أب هلو جيزي كنبر خلنا لنفسنا كابت زيد لنا أمر أو ننقفو أب هلو جيزي من بار مالت نتقبر زلها نجر بمولو أقل خان سمعت خان مستاف مالتيو كتبلع خلها ناس مقبي طعمو جانو حبرو أسو عللو أب كنسلك خاطري ويبزع بصراحة تحسب ناس مقبي بنقحت بلع مسب كتعلل خلها بأكل ترى زي كونس بمنفسون مستسابخون قالاتهم ترى زي كونس سمعتهم ونسمعيهم إذن عخا عقبت نتسب دما كبرن فقرني هو كتسرح خلها نتسرح كم شخم زي كونس كم حادة طباب رأيو اتا تسرح زلخان ايش تسرح وانت خونت بتنقاقن بفقر المستسرحة وتسيتو زدد نقي هون هيوتخا أبت تمال زنبر تسلالت وي أبت تصبح دمت تسفى أيكونتن هيوتخا اتحجز توستا زلخا تنفاسيا نزاه متسيا بنقحات بمسكارن بفقر تقبلا أب حجز كتنبر مست تجمر عالم كابت نبر نلعل كتبر هالخان كتعما كان كتجمريا لومي كابت مال نلعل تمهارلو كابت صباح نلعل دما تنبرلو نحق جيزيو لومي كابت مال نلعل تمهارلو كابت صباح نلعل دما تنبرلو نحق جيزيو كالاي مسكانا ملماد مسكانا قال طراي زي كونس نهيوتنا كم مكران ጭንቀትና ብርሃንን ቅሳነትን ዝቕይር ዓቢ ናይ ኣተሓሳስባ ጥበብ እዩ ብዙሕ ግዜ ደቂ ሰባት ኣብቲ ዘይብልና ጥራይ ስለነተኩር ነቲ ዘለና ዓቢ ፀጋ ክረአየና ኣይኽእልን እዩ ሰባት መብዛሕትኡ ግዜ ኣብቲ ዝጎደሎም ኣብቲ ሰኣንዎ ወይ ዘይረኽብዎ ነገራት ተግዮም ይሓስቡ እዚ ድማ ወትሩ ናይ ትሕትናን ናይ ስእነትን ስምዒት ይፈጥረሎም ምስጋና ግን ነቲ ኣተኩረና ካብቲ ዘይብልና ናብቲ ዘለና ይቕይሮ ንኣብነት ጥዕና እንተሃልዩካ ዝብላዕ እንተረኺብካ እዚ ባዕሉ ዓቢ ሃብቲ ምዃኑ ምስትውዓል እዩ መብዛሕትኡ ግዜ ምስጋና ምስ ዓበይቲ ዓወታት ምረቓ መርዓ ሃብቲ ጥራይነት ኣሳስሮ እቲ ናይ ሓቀኛ ዓግበት ምስጢር ግን ነቶም ዕለታዊ ዝረኸብናዮ ንኣሽቱ ነገራት ምምስጋን እዩ ንግሆ ብሰላም እትሰኣኻ ድምፂ ስድራ ቤትኻ ምስማዕ እዚኦም ንኣሽቱ ይመስሉ እምበር ድምር ውፅኢቶም ግን ንህይወትና ትርጉም ዝህቡ እዮም ኣብ ክንዲ ኣብ ናይ ውድድርን ቅንኣትን ዓለም እትነብር ምስጋና ምስ ትለማምድ بزلك كم عقبت الجمر إذا مالت معبالة أيد المال زي كونس أبت زلك كونتات كوينكا بسلام كتنبر مخال مالتيو اتناي وش تهبت زبهال زيادة نقرات بكاب زي كونس نس زلك بزقبا بمفكارن بمسكان يزمت مسكانات الزوتر سبات كاب جنقتن دبرت الناس أيخونو زحاشة دكاسي رخبو ناي متصور عمومي وسخ مس سبات زلوم ركب تعمن زمع بالني خون أب حما أوانون مسكانة لمامد كتمار كلها زمار النجرات يوسخلها كتمسكن خلها دما بركة يوسخلها فترات كقطمها كله كابزي انتاي كمهار كما يجرى إذا فتناك حرف قليلها محساب على حد عينة مسكانة أيو هيوت حد سريع أبت زي بلنا أن مررنا كنا برويس أبت زلنا أن تحقق كنبر اتمرجع ناتنا أيو مسكانة مالت زلكات أنكتت قوتير خزي ود أمهان مرد أيو تزعبي هبت دما تنقول زلكا نجر بمسكانة كتقبلوا خلها زسمعك نايوش تقصانتيو مسكانة لبك تخفت خلا هيوت دما تأمراتها تقلص سالساي نرأس خام مقبال مفكارن نرأس خام مقبال مفكارن مسرتنا كل طعي هيوتن وشت أو سنتنيو مبزحتو جيزي نسباتن نكبابينا نفكارن نمخبار نتعرنبر نتي أوشت نازل أقدس سب نرأسنا مفكار نزنقع اتحققن نرأس خاك تفكر خلها ترى أنا عالم بزقباك تفكرات خيل دق سبات ببهرنا قدولة تتلونا كل جيزي كل نجر فتصم كخون متصباي ناب عبي تسفى مقراتن شنقتن يزمرحنا نرأس خام مقبال مالت نتزلك تصب قون ترى زي كونس نتدخ
ድኽመትኻን ጌጋታትኻን እውን ከም ክፍሊ ናይቲ ሰብኣዊ ባህርኻ ጌርካ ምቕባል ማለት እዩ ጌጋ ምግባር ውድቀት ዘይኮነስ ትምህርቲ ምዃኑ ተረዳእ ድኽመትካ ምፍለጥ ድኽመት ዘይኮነስ ናብ ብርትዕን ምብዛሕ እትጥቀመሉ ናይ ሓቂ መነፅር እዩ ብዙሕ ግዜ እቲ ዝዓበየ ፀላኢና ኣብ ውሽጥና ዘሎ ድምፂ እዩ ንርእስና ኣይትረብሕን ኢኻ ፅቡቕ ኣይኮንካን ወይ ክትዕወት ኣይትኽእልን ኢኻ እናበለ ዝነቅፍ ድምፂ ነዚ ድምፂ እዚ ክንቃለሶ ዘይኮነስ ብፍቕርን ብሓቅን ክንትኮ ይግባእ ንርእስኻ እትነግረን ቃላት ሓይሊ ኣለወን ልክዕ ከምቲ ንሓደ ትፈቱ ዓርክኻ ክጋገ ከሎ ኣይትጨነቕ ክትእርሞ ትኽእል ኢኻ ኢልካ ተፀናንዖ ንርእስኻ እውን ከምኡ ለዋኹን ንርእስኻ ክትወቅስ ከለኻ እዚ ንዓርከይ ምበልክዎ ዶ ኢልካ ሕተት ብዙሓት ሰባት ንርእስኻ ምቕዳም ከም ስሳዕ ይርእዎ እቲ ሓቂ ግን ካብ ባዶ ዕትሮ ማይ ኣይቅዳሕን እዩ ንርእስኻ ሰላም ፍቕርን እንተዘይሂብካ ንሰባት ዝኸውን ተረፍ ሰላም ክህልወካ ኣይኽእልን እዩ ኣብዚ ዓለም እዚኣ ልክዕ ከማኻ ዝበለ ካልእ ሰብ የለን ናትካ ታሪክ ናትካ ስምዒት ናትካ ብቕዓት ፍሉይ እዩ ምስ ሰባት ክትወዳደር ከለኻ ነቲ ናትካ ፍሉይ እንዴት ተቐብሮ ኣለኻ ንርእስኻ ምፍቃር ማለት ነቲ ኣብ ውሽጥኻ ዘሎ ወርቂ ኣለሊኻ ሙፅን ምኹላዕን እዩ በዓልኻ ንበዓልካ ክትኽብር ከለኻ ዓለም እውን ክተኽብረካ ትጅምር ሓጎስካ ኣብ ኢድ ሰባት ዘይኮነስ ኣብቲ ንርእስኻ ዘለካ ኣረኣያ ክምርኮስ ግበር ንርእስኻ ምቕባል ማለት ድኽመት የብለይን ማለት ዘይኮነስ ምስ ድኽመተይ ክቡር ሰብ ምባል እዩ ምስ ነብስኻ ሰላም ክትፈጥር ከለኻ ህይወት ካብቲ ዝነበረቶን ላዕሊ ትቐለካ ንርእስኻ እቲ ዝበለፀ መሓዛ ኩን ምክንያቱ ካብ መጀመርታ ክሳብ መወዳእታ ጉዕዞ ህይወትካ ዘይፍለየካ እንኮ ሰብ ንስኻ በዓልካ ጥራይ ኢኻ ንስኻ ከም ዝኾነ ኣብዚ ዓለም ዘሎ ፍጡር ናትካ ፍቕርን ሓልዮትን ይግብአካ እዩ ራብዓይ የቕሬታ መሃብን ቂምታ ዘይመሓዝን የቕሬታ መሃብን ቂምታ ዘይመሓዝን ሓደ ካብቶም ኣዝዮም ከበድቲ ግን ድማ ኣዝዮም ወሰንቲ ናይ ህይወት ስጉምቲ እዩ ብዙሕ ግዜ የቕሬታ ክበሃል ከሎ ነቲ ዝበደለካ ሰብ ከም ዝሃብካዮ ህያብ ጌርና ንሓስቦ እቲ ሓቂ ግን የቕሬታ ንገዛእ ርእስካ ትህቦ ዓብይ ናይ ነፅነት ህያብ እዩ ቂምታ መሓዝ ማለት ልክዕ ከም ሓደ ዝፈሰሰ መርዚ ኣብ ውሽጥካ ሒዝካ እቲ ዝበደለካ ሰብ ክመውት ወይ ክጉዳእ ከም ምፅባእ እዩ እቲ ዝበደለካ ሰብ ምናልባት ረሲዕዎ ይኸውን ወይ ድማ ብሰላም ይድቅስ ይኸውን ንስኻ ግን ነቲ ሕርቃንን ቂምታን ፀርካ ክትኸይድ ከለኻ ዕለታዊ ህይወትካ ትምርዞ ኣለኻ ቂምታ ልክዕ ከም ሓደ ፀሊም ደመና ንኩሉ ፅቡቅ ነገራትካ ከይትርኢ ይጋርደካ ብዙሓት ሰባት የቕሬታ ንምግባር ዝኸብዶም የቕሬታ እንተልዮ እቲ ዝገበሮ በደል ከም ዘይገበሮ ገይሩ ቆፂሮ ማለት እዩ ኢሎም ስለ ዝሓስቡ እዩ እዚ ግን ዓብይ ስሕተት እዩ የቕሬታ ማለት ነቲ ዝፈፀመ በደል ምርሳዕ ማለት ኣይኮነን ነቲ ዝተገበረ ግፍዒ ትኽክል ምባል ኣይኮነን ካብ ሕጂ ንድሓር እቲ ሰብ ክብድለካ ፍቓድ መሃብ ማለት ኣይኮነን የቕሬታ ማለት እቲ ዝሓለፈ ቃንዛ ንናይ ሎሚ ሰላማይ ክሰርቆ ኣይፈቅድን ኢልካ ምስ ርእስካ ትገብሮ ውዕል እዩ ቂምታ ክትሕዝ ከለኻ ብመንፈሳዊ ሰንሰለት ምስ ዝበደለካ ሰብ ተኣሲርካ ትነብር ናብ ዝኸድካዮ ቦታ ነቲ በደልን ነቲ ሰብን ሒዝካዮ ትኸይድ የቕሬታ ክትገብር ከለኻ ግን ነቲ ሰንሰለት ትበትኾ በዚ ድማ ካብቲ ሰብን ካብቲ ዝሕዝነካ ፍጻሜ ነፃ ትኸውን የቕሬታ መፍትሒ ናይቲ ተኣሲርካሉ ዘለካ ናይ ስምዒት ቤት ማእሰርቲ እዩ የቕሬታ ማለት ናይ ትሕትና ወይ ናይ ድኽመት ምልክት ዘይኮነስ ናይ ኣዝዩ ዓብይ መንፈሳዊ ብስለትን ሓይልን መግለፂ እዩ ቂምታ ንልቢ የትርር የቕሬታ ግን ንልቢ የለስልስ ሰላም ክትረክብ ተደኣድሊኻ ነቲ ዝሓለፈ ቃንዛ ፈንዎ ንሰባት የቕሬታ በል ንርእስኻ ድማ ናፅነት ሃባ የቕሬታ ክትገብር ከለኻ እቲ ትፈትሖ እሱር ንስኻ በዓልካ ምዃንካ ትርዳእ ሓምሻይ ካብ ኣሉታዊ ነገራት ምርሓቅ ካብ ኣሉታዊ ነገራት ምርሓቅ ንኣእምሮኻን ንመንፈስካን ከም ምሕላው ማለት እዩ ልክዕ ከምቲ ንኣካልና ዝኸውን ምግቢ ክንመርፅ ከለና ጥዕና ዘለዎ ጥራይ ንመርፅ ንኣእምሮና እውን እንምግቦ ነገራት ብጥንቃቐ ክንመርፅ ይግባእ ኣእምሮና ልክዕ ከም መሬት እዩ ኣውንታዊ ዘርኢ እንተዘሪእካሉ ፍረ ሓጎስ ይበካ ኣሉታዊ እንተዘሪእካሉ ግን ንሰላም ከይዘርጎ ኣብዚ ሎሚ ዘለናዮ ግዜ ማሕበራዊ መራኸቢታት ቀንዲ ምንጪ ሓበሬታና ኮይኑሎ እንተኾነ ግን መብዛሕትኡ ኣብኡ ዝፍኖ ዜናታት ወሬታትን ክትዓትን ንጭንቀት ዘላዓል እዩ ወትሩ ሕማቕ ዜና ጥራይ ምስ ትሰምዕ ዓለም ከም ሓደገኛ ቦታ ጥራይ ክትረአየካ ትጅምር ኣእምሮና ንኩሉ ዝፈስስ ሓበሬታ ክሰርሕ ዓቕሚ የብሉን ስለዚ ካብ ኣሉታዊ ፅሑፋትን ክትዓትን ርሕቕ ምባል ንኣእምሮኻ ዕረፍቲ ምሃብ ማለት እዩ ምውድዳር ሰራቂ ሓጎስ እዩ ይበሃል ኣብ ማሕበራዊ መራኸቢታት ሰባት ነቲ ዝበለፀን ዝፀብቕን ትርኢት ህይወቶም ጥራዮም ዘርእዩ ንስኻ ድማ ነቲ ናይ ውሽጢ ቃልስኻን ድኻምካን ምስቲ ናይ ሰባት መድረኻዊ ምርኢት ክተወዳድሮ ከለኻ ናይ ትሕትናን ስእነትን ስምዒት ይወርሰካ ሕድሕድ ሰብ ናቱ ናይ ህይወት ጉዕዞን ጊዜን ኣለዎ ምስ ሰባት ዘይኮነስ ምስ ትማል ዝነበርካዮ መንነትካ ተወዳደር ንስኻ ንርእስኻ እምበር ንሰባት ክትመስል ኣይተፈጠርካን ኣብ ከባቢና ወትሩ ንፀገማት ጥራይ ዝርዩ ንኩሉ ነገር ዘማርሩን ተስፋ ዝቆርፁ ሰባት ክህልው ይኽእሉ እዮም እዞም ሰባት እዚኦም ከይተፈለጥካ ነቲ ዘለካ ኣውንታዊ ሓይሊ ሰሪቖም ናብ ምንፅርፃርን ተስፋ ምቁራፅን ስምዒት ይትክእዎ ኣሉታዊ ነገራት ክትቅንስ ከለኻ
እትስተረፈ ባዶ ቦታ ባህንጽ ነገር ክትመልኦ ይግባእ ንኣእምሮኻ ዘርዊን ሓድሽቲ ሓሳባት ዝህቡ ነገራት ምስማዕ ምንባብ ሕልሚ ዘለዎም ንዓኻ ዝድግፉን ብኣውንታ ዝሓስቡ ሰባት ምምራፅ ሕጉስ ህይወት ማለት ፀገም ዘይብሉ ህይወት ማለት ዘይኮነስ ነቲ ዘጋጥም ብድሆታት ብኣውንታዊ ኣረኣያ ናይ ምስካር ክእለት ማለት እዩ ሓጎስ ካብ ደገ ዝመፅእ ነገር ዘይኮነስ ካብቲ ውሽጣዊ ኣረኣያኸን መዓልታዊ ትወስዶም ንኣሽቱ ስጉምታትን ዝፍጠር እዩ ነዞም ነጥብታት ከም ልምዲ ክተማዕብሎ ምስ ትጅምር ኣብ ህይወትካ ዓብይ ናይ ሰላምን ሓጎስን ለውጢ ክትዕዘብ ኢኻ ንሎሚ ዘዳለኹልኩም መደብ እዚ ይመስል ኣብ ዝቕፅል ቪድዮ ብካልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ